ካብ 2017 ዓመተ ምህረት ጀሚሩ ክሳብ ሕጂ ኣብ ወንበር ፌደራል ሪዘርቭ ኮይኑ ዝሰርሕ ዘሎ ጀሮም ፓወል በዚ ሒዝዎ ዘሎ ስልጣን ቁጠባ ኣሜሪካ ናብ ዝደለዮ ኣንፈት ከማእዝኖ ዘኽእል ዓቕሚ ከም ዘለዎ ይፍለጥ። እዚ ማለት ኣብ ጉዳይ ኢንትረስት ሬት፣ ኢንፍሌሽን፣ ምምሕዳር ናይ መንግስቲ ባጀት፣ ፋይናንሳዊ ቅልውላው ከምኡውን ምፍጣር ናይ ስራሕ ዕድላት ዝግበር ውሳነታት ደርጋ ቢድዩ ክበሃል ይከኣል። እቲ ካልእ ፍሉይ ዝገብሮ ጉዳይ ግን ዝኾነ ፕሬዝደንት መፂኡ ካብ ስልጣኑ ከባርሮ ዘይክእል ምዃኑ እዩ። እዚ ዝኾነሉ ምኽንያት ከዓ ኣብ ሕገ መንግስቲ ኣሜሪካ ዝሰፈረ ሓደ ቅዋም ስለ ዘሎ እዩ። እዚ ቅዋም ቅድሚ 9 ዓመታት ማለት ብ1935 ዓመተ ምህረት ብላዕለዋይ ቤት ፍርዲ ኣሜሪካ ዝጸደቐ ኮይኑ እቲ ሕጊ ዝኾነ ኣቦ ወንበር ፌደራል ሪዘርቭ ካብ ናይ ፖለቲካ ሰልፍታት ነፃ ኮይኑ ክሰርሕ ከም ዘለዎ ከምኡውን ፕሬዝደንት ናይቲ ሃገር ክትንክፎ ከም ዘይክእልን ዝገልጽ ሕጊ እዩ። እቲ እንኮ ካብ ስልጣኑ ክእልየሉ ዘኽእሎ ምኽንያት እንተሃልዩ ብፍቓዱ ክወርድ ምስ ዝደሊ ኣብ ስርሑ ድኽመታት ምስ ዘርኢ ኮንትራት ናይ ስርሑ ምስ ዘበክዕ ከምኡውን ብሰንኪ ውሳነታቱ ዓብዪ ቅልውላው ናይ ቁጠባ ምስ ዝፍጠር ጥራይ እዩ። ነዚ ጉድለታት ገምጊሙ ዝውስነሉ ኣካላት ድማ ኣባላት ናይቲ ቦርድን ላዕለዋይ ቤት ፍርድን ጥራይ እዩ። ምስ ፕሬዝደንት ናይቲ ሃገር ስለ ዘይተሰማምዐ ወይ ስለ ዘይተደለየ ካብ ስልጣኑ ክስጎ ግን ብፍጹም ኣይክእልን።